ሰላም ተኸታተልቲ እዛ ቻነል። እዛ ቻነል ምስ ናብ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናብራና እጃመይ ንምብርካት ከፊተያ። ስለዚ ሼር፣ ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ ቻነል፣ ከመይ ቀኒኹም? እዚ ዘለናዮ ግዜ፣ ግዜ 24 ጉንበት መዓልቲ ናጽነት ኤርትራ እዩ። ብኡ መሰረት ድማ ብዙሓት ሰባት ንመዓልቲ ናጽነት ከኽብሩ ይሸባሸቡ ኣለዉ። ገሊኦም እውን ድሮ ከኽብሩ ጀሚሮም ኣለዉ። እዚ መዓልቲ እዚ ሓደ ኣገዳሲ ምዕራፍ ናይ ታሪኽና፣ ሓደ ኣገዳሲ እሞ ኸኣ ናትና ተጋድሎ ዝተዓወተሉ እሞ ሓንቲ ልኡላውነት ሃገር ዝሃበና ከም ምዃኑ መጠን ብዙሓት ከኽብርዎን ብዙሓት ክጽንብልዎን ክትርኢ ዘገርም ኣይኮነን። ግን ብኡ መሰረት ድማ እዚ መዓልቲ እዚ ናይ ፈንጠዝያ መዓልቲ፣ ናይ ሆይሆይታ መዓልቲ ጥራሕ ዘይኮነ፣ 24 ጉንበት ካብታ ናጽነት ዝረኸብናላ ግዜ ክሳብ ሕጂ እንታይ ጌርና፣ ሃገርና ኣብ ምንታይ ኩነታት ኣላ ኢልና እንግምግመሉን እንሓስበሉን መዓልቲ እዩ። ብዛዕባ እዚ ናይ ምጽንባልን ዘይምጽንባልን ብዙሕ ግዜ ተዛሪቡ እዩ። ኣንሕና እውን ቅድሚ 3 ዓመት ኣብ 2021 ብዛዕባ እዚ ኣስፍሕ ኣቢልና ተዛሪብና ነርና፣ ኣብ ሻማ ማለት እዩ። እስከ ካብኡ ቅጽል ኣቢለ ከምጸልኩም። ሕራይ ኣሕዋት፣ ምናልባት ሓደ ዘሰክፈኒ ትዕዝብትታት እንታይ ኣሎ ኣብዚ ናትና ፖለቲካውን ማሕበራውን ምብህሃላት ምስዚ ሕጂ ዘሎ ህሉው ኩነታት ናይ ዓድና ግምት ብምእታው፣ እሞ ከዓ ምስ ናይ መዓልቲ ናጽነት፣ እቲ መዓልቲ ናጽነት እዚ 24 ጉንበት ከም ሓደ ኣገዳሲ ታሪኻዊ መዓልትስ ኣይነብዕሎን ኢና፣ ኣይንጽንብሎን ኢና፣ ንዓና ዝምልከተና ኣይኮነን፣ ዋንነት የብልናን። ምክንያቱስ ተበዲልና ኢና፣ በዲልና እዩ እቲ ኣብቲ ዓዲ ዘሎ ፖለቲካዊ ሓይሊ። ስለዚ ኣይምልከተናን እዩ ዝብል ከምዚ ናይ ኩራ ዝመስል ተርእዮታት እንዳገንፈለ ዝመፅእ ዘሎ ኮይኑ ይስምዓኒ ኣብ ህዝብና ማለት፣ ብፍላይ እዚ ኣብ ደገ ዘሎ ህዝብና። ኣብዚ ትዕዝብታትኩም እንታይ ይመስል? መጀመርያ ከም ሕቶ ወይ ከም ሓደ ነቐፌታዊ ርእይቶ ርድኢት ከ ብኸመይ ኢኹም ትርእይዎ ነዚ? ፍትሒ ብኣኺ ክጅምር። ኦኬ። ማለት እቲያ መጀመሪት፣ ማለት እቲያ መጀመሪት ወይ መሰረት ናይዚ ከምዚ ዓይነት ዘረባሲ እቲ ኣብ ክልተ ጫፋት ክትግማዕ ከለኻ እንድዩ። ሕጂ በቲ ሓደ ጫፍ ብዘይ ወላ ሓንቲ ምትሕስሳብ ወይ ላይክ ምሻለካ ኣበይና ኣለና፣ ብዘይ ወላ ሓንቲ ሪፍሌክሽን ብዛዕባ ሕሉፍን ዘሎን መጻእን ብዘይ ምምማይ በቃ ናጽነት ኮይኑ ገለ ኢልካ ዳንኬራን ሳዕስዒትን ጥራይ ይኸውን። በቲ ሓደ ወገን ከዓ እዎ ከምዚ ምሻለካ ኣብ ዘይውዳእ ኣገልግሎትን ኣብ ዘይውዳእ ማእሰርትን መግረፍትን ስደትን ሞትን ኣለና ገለመለ። ስለዚ ናጽነት ወላ ሓንቲ ትርጉም የብሉን ኢልካ ከዓኒ ኮምፕሊትሊ ማለት እዩ ኣባንደን ናይ ምግባሩ ዓይነት እንድዩ እቲ እሱ። ሕጅስ ከምዚ እቲ ጫፍ ጫፍ እዩ በቃ። ክልቲኡስ ወላ ሓንቲ መሰረት የብሉን ወይ እውን ከምዚ ከም ጥዑይ ነገር ክትቅበሎ ትኽእል ሲ ኣይኮነን። ናጽነት ኤርትራ ክንብል ከለና ወይ 24 ጉንበት 91 ክንብል ከለናስ ሓደ ክፋል ናይ ታሪኽና እዩ ማለት እዩ። ከም ኤርትራውያን ሲ ኤርትራውያን ዝገብረና መዓልቲ እዩ ማለት እዩ። መሰረት ናይ ሓበና እዩ። ህዝቢ ኮይንካ ከዓስ ሓበን ደይብልካ እንድሕር ኮይንካ ወላ ሓንቲ ካልእ እውን የብልካን ማለት እዩ። ሓበን ስለ ዘለና ኢና ሕማቕ ከጋጥም ከሎሲ ዝሕምመና፣ ሕማቕ ከጋጥም ከሎሲ ስለምንታይ ከምዚ ይኸውን፣ ስለምንታይ ሰላም ዘይኮን፣ ስለምንታይ ሕጊ ዘየለ፣ ስለምንታይ ፍትሒ ዘየለ ኢልና ንዛረብሲ ስለምንታይ እዩ? በቲ ዝመፃናዮ ታሪኽና፣ በቲ 24 ግንቦት ዝህበና ሓበን፣ ሓበንና ስለ ዝትንከፍ ዘሎ እዩ ማለት እዩ። ምክንያቱ ዝኩሉ ህዝቢ ኤርትራ ተቃሊሱ፣ ሞይቱ፣ ደምዩ፣ ናፅነት፣ ሃገራዊ ናፅነት ኣምፂና፣ ኣብ መጨረሽኡስ ንምንታይ ማለት እዩ እዚ ብሰላምን ብፍትሕን ብስርዓተ ሕግን ተገዚእና ክንነብረሉ ዓይነት ምሽ? ስለዚ እዚ ሓበን እዚ እዩ ከዓ ነቲ ናሓናሲ ንናይ ፍትሒ ድሌት፣ ንናይ ስርዓተ ሕጊ፣ ልዕልና ሕጊ ዘለዎ ናብራ፣ ብሕጊ ዝግዛእ ሃገርን ህዝብን ክህልወና ዝደፍኣና ወይ ከዓ ነዳዲ ዝህበናስ እዚ ዓይነት እዚ ሌጋሲ እዚ ወይ ከዓ እዚ ታሪክ እዚ እዩ። ስለዚ ከዓሲ 24 ጉንበት ክንፅምብሎ ኣለና፣ ክንፅምብሎ ኢና፣ ንፅምብሎ ነርና፣ ብሕጂ እውን ክንፅምብሎ ኢና ማለት እዩ። ስለምንታይ? 24 ጉንበት ስለ ዘሎ ኣብኡ ስለ ዝመፃና ኢና ንሕጂ እውን ንቅድሚት ገና ዝሓሸን ዝበለፀን ሂወት ኢማጅን ንገብር ዘለና፣ ዝሓሸን ዝበለፀን ዘብል ዘለና ማለት እዩ። ብኸመይ ንፅምብሎ ኢልና ሕጂ ኣብኡ ክንዛረብ ንኽእል ማለት እዩ። 24 ግንቦት ከተኽብሮን ክትፅምብሎን ማለት ክትስዕስዕን ጓይላ ክትገብርን በቃ ዓደይ ግርም ኣላ ኣይግድሸንን ኢልካ መተርኣስ ዓንቋ ጌርካ በጥ ክትብልን ማለት ኣይኮነን። እንታይ ደኣኒ ነዚ ዕለት እዚ መሰረት ናይ ሓበና ወይ ከዓ ንምንጪ ናይ ሓበና ወይ ምንጪ ናይ መንነትና ወይ ሓደ ምልክት ናይ ሃገራዊ ንቕሓትናን ናይ ሃገራዊ መንነትናን እንድሕር ኮይኑ በዚ ዕለት እዚ ብምንታይ ኢና ነኽብሮ? ብፍላይ ኣብዚ ዘለናዮ ሕጂ ኩነታት በቲ ተኣሲሩ ዘሎ ኣድቮኬት ንገብረሎም፣ ነቶም ግዳያት ነቶም ክዛረቡ ዘይክእሉ ኣፍ ኮይና ንዛረበሎም፣ ንስደተኛታት ኤርትራውያን ኣብ ዝተፈላለየ ቦታታት ኣብ ዝተፈላለየ ሃገራት ተደርብዮም ዘለዉ መሰልን ግቡእን ክረኽቡ ኣድቮኬት ንገብር፣ ነቲ ተወፂዑ ዘሎ ህዝብና ድምፂ ንኾኖ፣ ሰላማዊ ሰልፊ ዲና ክንገብር ሰላማዊ ሰልፊ ንገብር፣ ንፍትሕን ንናፅነትን ንልዕልና ሕግን ደው ምብባል ኢና ክንፅምብሎ ዝግብኣና ደኣ እምበሪ እዎ በቃ ኤርትራዊ ይዕመፅን ይግረፍን ይቕተልን ስለ ዘሎ ኣነ ኮፍ ኢለ ተኾርሚ ክበኪ ክውዕል እየ ኢልካ ሕጂ ኣይተኽብሮን ኢኻ ዘለኻ። ወይ ነቲ ኤርትራዊ እውን ነቲ ስቃይን ግፍዕን ናይቲ ኤርትራዊ እውን ተነኣእሶ ኢኻ ዘለኻ ማለት እዩ ከምኡ ክትብል ከለኻ። ስለዚ ዝያዳ ሲ ንዓና ሲ ክደፍኣና እዩ ደኣ ዘለዎ፣ ዝያዳ በርቲዕና ንኽንዛረብ፣ ዝያዳ በርቲዕና ምስ ህዝብና ደው ክንብል ዘዘኻኽረና መዓልቲ ምዃኑ ማለት እዩ። ፍትሒ ናይ ሓላፍነት ዝሰክመና መዓልቲ። ዘስላሰ ምናልባት ናባኻ ክመፅእ እስኪ፣ እቲ ናፅነትን እቲ ንሱ ዝስከሞ ክብርን እቲ ንሱ ዝህቦ ርዝነትን ካብቲ ኣብቲ ዓዲ ዘሎ ፖለቲካዊ ሓይሊ ኣየን ድዩ ዝዓቢ? ሓደ ሓደ ግዜስ ብሓንሳብ ንሓዋውሶም ዶ ኮይኑ ይስምዓኒ ይስምዓካ? ከምዚ ፍትሒ ዝበለቶ ከነብዕሎ ከለናስ ንመዘኻኸርን ንመሰል ንምቅላስን ንእምቢታን ኢና ነብዕሎ ንሕና ኣብ ክንዲ ብጓይላን ከበሮን። ሕጂ ኣየናይ ዓቢ ናይቲ ህዝቢ ይኮነን ድዩ ናፅነት? ናትና ኣይኮነን ድዩ? ናትና ዋንነት የብልናን ድዩ? ፅቡቅ ሕቶ። ዳርጋ ፍትሒ ኢላቶ እንድያ። ናፅነት ማለት ምስ ልኡላውነት ናይ ኤርትራ ዝተኣሳሰር እዩ። እዚ ዕለት እዚ ክቡር ዕለት እዩ። ክበዓል ይበዓል ኣሎ፣ ክበዓል እዩ፣ ክበዓል ኣሎ፣ ክበዓል እዩ እውን። ሕጂ እዚ ምስቲ ህላዌ ናትና ዝኸይድ እዩ እቲ ዕለት። እቲ ሕቶ ዘሎ እቲ ኣብ ኤርትራ ኣብዚ እዋን እዚ ዘሎ ስርዓት በቲ ኣብ ልዕሊ ዜጋታት ዘውርዶ ሃስያ ንብዙሓት ኣብ ልዕሊ ብዙሓት ቁስልታት ስለ ዝፈጠረ ማለት እዩ፣ ንብዙሓት ስለ ዝጎድአ፣ ነቶም ናፅነት ዘምፅኡ ክኸብሩ ዝግብኦም ክብሪ ስለ ዝኸልአ፣ ነቶም ንኣሽቱ እውን ክዓብዩ ኣብ ውሽጢ ኣብ ሕቑፊ ስድርኦም ኮይኖም ንስድርኦም እንዳሓገዙ ስድራ ክኾኑሉ ፀጋታት ናይ ዓዶም ክጥቀሙሉ ኣብ ክንዲ ዝግብኦም ናብ ስደትን ናብ ሕስረትን ናብ ሓሳር ናብ ንክወድቁ ህይወት ናቶም ከምዚ ንሪኦ ዘለና ንስደትን ወይ ንኩሉ ግዜ ኣብ ዘይውዳእ ወተሃደራዊ ምዝመዛን ሓውን ዝእቱ ስርዓት ስለ ዘሎ እቲ ሰብ እንታይ ኮይኑ ስግኣታት መፂዎ ፈሪሁ ማለት እዩ። ሕጂ ካብኡ እዩ ዝመፅእ። ሕጂ እቲ ድኻማት ብከምኡ ክንሪኦ ዘይብልና ሕጂ ናፅነት ኣይኮናን ክንፈርህ ዘለና፣ ናፅነት ኣይኮነን ክበዓል የብሉን ክንብል ዘለና ዝብል ርእይቶ እዩ ዘለና። እንታይ ደኣ ነቲ ስርዓት ነቲ ንናፅነት ንህያባት ናይ ናፅነት ዝምዝምዝ ዘሎ ናብ ባሮት ዝቕይረና ዘሎ ንኡ ከምዚ ፍትሒ ክትብሎ ዝፀንሐ ንኡ ክሪቲክ እንዳገበርካ ንኡ ከመይ ጌርካ ተኣልዮ እሞ ክብሪ ናፅነት ከኽብር ዝኽእል ስርዓት ትሃንፅ፣ ትካላት ሃገር ትሃንፅ ኢልካ ትሓስበሉን ነቲ ስርዓት ሱቕ ኢልካ መሸቀጢ ናፅነት ገይርዎ ዘሎ ከምኡ ዓይነት ኣበዓዕላ ዘይኮነ ብቅዱስ መገዲ እቲ ዝተገብረ ጌጋታት እናርኢኻ ነታ ዓዲ ከዓ ናብ ዝበለፀ መገዲ ትኸደሉ ኣገባባት እናጠመትካ ተብዕለሉ ሪፍለክት ትገብረሉ ንጥፈታት ትገብረሉ ዕለት ክኸውን ኣለዎ፣ ክኽበር ኣለዎ። ሕጂ እቶም ክኽበር የብሉን ዝብሉ ምናልባት ጌጋ ኣጠማምታ ዝብል ርእይቶ ኣለኒ። ሕጂ ካብቲ ስርዓት ፈልዮም ክርእይዎ ክኽእሉ ኣለዎ እቲ ክብሪ ናይ ናፅነት ዝብል ርእይቶ ኣለኒ። ሳሚ ናባኻ። ፍትሕን ዘርኢትን ዳርጋ ኢሎሞ እዮም። ግን ኣነ እንታይ እዩ ዝመስለኒ፣ እዚ ናጽነት ክበዓል የብሉን ክኸብር የብሉን ዝብል መብዛሕትኡ ግዜ ካብ ብስጭት ወይ ፍራስትሬሽንን ካብ ስምዒትን እዩ ዝመጽእ። ሓደ ነገር ናጽነት ከም ክበሃል ዝጸንሐ እቲ ውፅኢት ናይ ሰማእታትና እዩ። ናጽነት ስለ ዝረኸብና ከዓኒ ሃገርና ዲሞክራሲያዊትን ልምዕትን ክትከውን እያ ኢልና ክንጽበ የብልናን እዩ። ምናልባሽ ሕጂ ዘሎ መንግስቲ ነቲ ዘሎ ኩነታት ኣጋዲድዎ ክኸውን ይኽእል እዩ። ጽባሕ ከምኡ ዓይነት መንግስቲ እውን ክፍጠር ይኽእል እዩ። እዚ ምስ ተኣልየ ወይ እዚ እንድሕር ተቐይሩ ጽባሕ ከምኡ ኣይንረክብን ማለት ኣይኮነን። ሕጂ እንታይ ደኣ እዩ፣ ኣንሕና ከም ዜጋታት ነቲ ዘለና ሃገራዊ ናጽነት ወይ ከዓ እቲ ሃገራዊ ናጽነት ዝሃበና ነፃን ልኡላዊት ሃገርን ናብ ዲሞክራሲያዊት ክንቅይራ ናትና ተራ እዩ ማለት እዩ። ኣንሕና እቲ ዘሎ ናጽነት ብየናይ መገዲ ክነብዕሎ ኣለና፣ ከምዚ ፍትሒ ዝበለቶ ኣብ ሃገርና ዲሞክራሲ ተዘይብልና፣ ፍትሒ ተዘይብልና፣ ሓርነት ተዘይብልና ንዕኡ ንጣበቀሉ መገዲ ክንገብር ንኽእል ኢና። ግን ሓርነት የብልናን እሞ እታ ናጽነት ከዓ ክነጥፍኣ ኢና ኢልካ እንድሕር ትዛረብ ኮይንካ ምኽንያታዊ ይኮነን ማለት እዩ። ነቲ ዘይብልካ ንክትደሊ ንዘለካ ትጥፍኣሉ ምኽንያት ዋላ ሓንቲ ኣይረኣየንን እዩ። ኣነ ናጽነት ክኸብር ኣለዎ። ተዘይከቢሩ ሓደ ሓደ እቲ ዝመጽእ ዘለዎ ናሬቲቭ ኣብ ደገ ዘለዉ ኤርትራውያን ናጽነቶም ኣይፈትዎን እዮም፣ ኣየብዕልዎን እዮም ገለ ዝብል ዘሎ ነዚ ነገራት ኢኻ ፊት ትገብር ዘለኻ፣ ምኽንያት ከዓ ትህብ ኣለኻ ማለት እዩ። ካልእ ዓይነት ተሪእኻዮ እውን። ስለዚ ናጽነትና ክኸብር ኣለዎ። ብተኻእለ መጠን በየናይ መገዲ ብዘየገድስ ክበዓል ኣለዎ። ነቲ ሓርነትናን ነቲ ዲሞክራሲያዊት ሃገር ንምፍጣር ከዓኒ ክንሰርሕ ኣለና፣ ክንቃለስ ኣለና፣ እቲ እጃምና ክንገብር ኣለና ባህላይ እየ። Thank you ሳሚ። ህያብ ናባኻ። ዋላ ከይደግሞ ክትብልዎ ዝፀናሕኩም ኣሕዋት፣ እንታይ ምወሰኽኩ ኣነ፣ ንእሽተይ ነገር፣ ናፅነት ክበዓል ኣለዎ ጥራይ ዘይኮነ እንታይ ምበልኩ ነ፣ ናፅነት ከም ናፅነት ከም ህላውነት ናይ ሃገር ምዃኑ ኣክሰፕት ክንገብሮ ኣለና፣ ሪኮግኒሽን ክህልወና ኣለዎ፣ ሪኮግናይዝ ክንገብሮ ኣለና፣ ክንቅበሎ ኣለና፣ እቲ ክነብዕሎ ኣለና። ገለገለ እቲ ናይ እሱ ፐርሰናል ዝኾነ ኢሹስ ክኸውን ይኽእል ወይ ከዓ ካልእ ክስታይ ክኸውን ይኽእል፣ ግን ከም ናፅነት ከም ናፃ ሃገር ከም ዘላትናስ ሓደ ሪኮግኒሽን ክህልወና ኣለዎ፣ ሪኮግናይዝ ክንገብሮ ኣለና ማለት እዩ። ድሕሪኡ ግን ከምዚ ኩላትኩም ዝበልኩሞ ማለት እዩ፣ እታ ሃገር ንብላ ዘለና እታ ናፃ ዝኾነት ሃገር ልኡላዊት ሃገር ሲ ናብ ሰልፍ ኮሎናይዚንግ ዝኾነት ስቴት ተቐይራ ኣላ ማለት እዩ። እዚ ሕጂ ዘሎ ስቴት ማለት እዩ። ነቲ ሰልፍ ኮሎናይዜሽን ከዓ ናትና ናይ ውሽጣዊ ፀገም ጌርና ርኢና ከዓ ንዑ ኣብ ምፍታሕ ከዓ ክንፅዕር ኣለና ማለት እዩ። እዚአን ጥራይ ክብል ዝኽእል። ኦኬ፣ የቐንየለይ ኣሕዋት። እሱ እዩ። ኣብ ሓደ ሓደ ሰውራዊ ምንቅስቃሳት መሪሖም ዝመፁ መራሕቲ ሲቪላዊ መንግስቲ ምስ ሓዙ ካብቲ ዝጥቀሙሉ ናይ ስልጣን ናይ ምኽዕባትን ስልጣን ካብ ምኹን ናይ ምግባርን ኣገባባት እንታይ እዩ? ከምዚ ናትና ክቡር በዓል ናፅነት ከም ሓደ ኣገዳሲ ዕለት ነቲ ናቶም ስልጣን ቅቡል ንምግባር ይጥቀሙሉ እዮም ማለት እዩ። ሰሊምካ ብፎቶሾፕን ብገለን ሰላሊምካ ዓዲ ትሕንበብ ኣላ፣ ከምዚ ትውንጨፍ ኣላ ገለ እንዳተባሃልካ፣ ዝበዝሕ ሰብ ርእሱ ናይ ምስላብ ስትራተጂ ይጥቀሙሉ እዮም። ሕጂ ኣብዚ ናትና ኣብ ዝሓለፈ 30 ዓመት ቀንዲ መሳርሒ ዝኾነ እቲ ክቡር በዓል ከም መሳርሕን ከም መኻዕበትን መጠራቐምን ፖለቲካዊ ሌጂቲመሲ እዩ ኮይኑ ፀኒሑ እቲ ዓዲ ማለት እዩ። እዚ ፅቡቅ ጌርኩም ዝገለፅኩሞ፣ yes we celebrate it, yes ነኽብሮ፣ ግን ከነኽብሮ ከለናስ ናይ እምቢታ መዓልቲ እዩ ዝኸውን ዘሎ። ምክንያቱ እቲ ናፅነት ከምፃልና ዝግብኦ ከምፃልና ዝተፀበናዮን ዝኸፈልናሉ ዋጋን ኣየምፅኣልናን። ስለዚ ናይ እምቢታ መዓልቲ፣ ናይ ዝኽሪ መዓልቲ፣ ናይ ኣድቮካሲ መዓልቲ፣ ናይ ምንቅስቃስን ናይ ምውድዳብን መዓልቲ ኣብ ክንዲ ናይ ዳንኬራ መዓልቲ ኢልኩም ፅቡቅ ጌርኩም ገሊፅኩሞ ኣለኹም። የቐንየለይ። ከምዚ ዝረኣኹሞ መዓልቲ ናጽነት ሓደ ኣገዳሲ ምዕራፍ ናይ ታሪኽና እዩ። ስለዚ ብዛዕባ ምጽንባሉን ዘይምጽንባሉን ብዙሕ ኣካታዒ ኣይመስለንን። ምኽንያቱ መዓልቲ ናጽነት ሓደ ልኡላዊት ኤርትራ ዝሃበና ከም ምዃኑ መጠን ሓደ ምዕራፍ ናይቲ ስዋኣት ዝሓለፍሉ ወይ ድማ ዝተጋደልሉ ምዃኑ መጠን፣ ስለዚ ብዛዕባ ምጽንባሉ ብዙሕ ኣካታዒ ኣይመስለንን ብወገነይ። ከምዚ ዝረኣኹሞ እዞም ኣሕዋት እውን ኣብኡ ንሰማማዕ ኢና። እቲ ኣገዳሲ ጉዳይ ደኣ እንታይ እዩ እንድሕር ኢልና፣ እዚ መዓልቲ እዚ ንፈንጠዝያ ንሆይሆይታ ጥራሕ ዘይኮነ፣ ሓደ ሃገርና ኣበይ በጺሓ ኣላ? ምኽንያቱ እቲ ቃልሲ ዝነበረ ድማ ቃልሲ ናይ ልኡላውነት ወይ ናይ ሓንቲ ልኡላውነትን ነጻ ዝኾነትን ሃገር ምርካብ ጥራሕ ዘይኮነ፣ ሓንቲ ፍትሓዊት ዲሞክራሲያዊት ዝኾነት ኤርትራ ምህናጽ ስለ ዝኾነ፣ ኣብዚ ደረጃ እዚ ኣበይ ኣለና፣ እንታይ ንገብር ኣለና ኢልካ ምርኣይ ኣገዳሲ ይመስለኒ። ከም ንፈልጦ ሃገርና ልኡላዊት ነጻ እኳ እንተኾነት፣ ኣብ ፖለቲካዊ፣ ዲሞክራሲያዊ፣ ኣብ ቅዋማዊ መስርሓት እንኮላይ ኣብ ቁጠባዊ ድሕሪት ተሪፋ ኣላ። ነዚ ድሕሪት ተሪፋትሉ ዘላ ከዓ ከመይ ጌርና ኢና ክንቃለሰሉ ንኽእል፣ ከመይ ጌርና ኢና ናብቲ ሸትኡ ክነማዕብሎ ንኽእል ኢልካ ምርኣይ ኣገዳሲ ይመስለኒ። ምኽንያቱ ሓንቲ ሃገር ከምዚ ኣብ ናይ ህዝባዊ ግንባር ባዕሉ ቻርተር ዝብሎ፣ ኤርትራ ነፃ እኳ እንተኾነት እቲ ህዝባ ራህዋ ተዘይረኺቡ፣ እቲ ህዝባ ዲሞክራሲ ተዘይረኺቡ፣ እቲ ህዝባ ቁጠባዊ ልምዓት ተዘይረኺቡ፣ እቲ ህዝባ ማሕበራዊ ናፅነት ተዘይረኺቡ፣ እሞ ከዓኒ ምስቲ እታ ሃገር ዘለዋ ፀጋ፣ ምስቲ ዘለና ብዝሒ ህዝቢ፣ እዚ ነገራት እዚ ክነረጋግፅ ተዘይክኢልና ሓንቲ ሃገር ነፃ እያ ወይ ከዓኒ ልኡላዊት እያ ማለት እኹል ኣይኮነን። ስለዚ እዚ መዓልቲ እዚ ሓንቲ ልኡላዊነት ሃገር ኣላትና ወይ ልኡላዊት ሃገር ኣላትና ኢልና ንፍንጥዘሉ ወይ እንስዕስዓሉ ጥራሕ ዘይኮነ፣ ኣበይ በፂሕና ኣለና፣ እንታይ ጌርና ኣለና ክሳብ ሕጂ፣ ነቲ ዘይገበርናዮ ክንገብር እንታይ ክንገብር ኣለና፣ ነዚ መዓልቲ እዚ ብኸመይ ናብ ከምኡ ክነማዕብሎ ወይ ናብ ከምኡ ክንጥቀመሉ ኣለና ኢልና እንሓስበሉ መዓልቲ እዩ። ስለዚ እዚ መዓልቲ እዚ ብጣዕሚ ኣገዳሲ መዓልቲ እዩ። ምኽንያቱ ንኽልተ ነገር ክጠቕመና ክእል እዩ። ሓደ፣ ነቲ ብመስዋእቲ ዝረኸብናዮ ናፅነት ወይ ልኡላውነት ሃገር እንዝክረሉ፣ ካልኣይ እውን ነቲ እንብህጎ ዘለና ሓርነት እንቃለሰሉ፣ እንደፍኣሉ፣ ንቕድሚት እንሰጉመሉ መዓልቲ ከም ምዃኑ መጠን ኣገዳሲ መዓልቲ እዩ። ብኸምኡ ዓይነት ተሪእናዮ ከዓ ዝበለፀ ውፅኢታዊ ክኸውን ይኽእል እዩ ዝብል ግምት ኣለኒ። ርሑስ መዓልቲ ናፅነት 2024። እዚ መዓልቲ እዚ ከም ኩሉ መዓልታት ጥራሕ ዘይኮነ፣ ከምዚ ዝበልክዎ ሃገርና ናበይ ደረጃ ኣላ፣ ኣብ ፍትሒ ናበይ ኣለና፣ ኣብ ዲሞክራሲ ናበይ ኣለና፣ ኣብ ቁጠባዊ ልምዓት ኣበይ ኣለና ኢልና ንሪእሉ፣ ነዚ እንሰርሓሉ መዓልቲ እዩ ኢለ ዝድምድሞ። የቐንየለይ።